ያ፣ ደቀስ ኣብዩና። ከመይ ኢልካ ክትድቅስ? ስራሕ የብልካ፣ ሰበይቲ የብልካ፣ ሓዳር የብልካ። ያ፣ ዑስማን። ልበይ። ያ፣ ዑስማን ከ ከም ናተይ ሽግር ረኺቡ፣ ሓዳር የብሉ። ዑስማን ከ ሓዳር የብሉ፣ ሰበይቲ የብሉ። እወ ክኸፍእ። ናብራ፣ እወ ክኸፍእ። ግን ብተስፋ ይነብር፣ ምሽ ይድቅስ። ገዛይ ንእሽተይ እያ። ኣነ ዑስማን ክፈትዎ ነበርኩ። ክነፍዕ። መይቱ ድዩ እንታይ? ወላ መይቱ። ኩሉ ሰብ ካበይ? እምበር ከምዚ ሓገዝ ዝደሊ እንድሕር ወዲቃ ሓገዝ ትደሊ። ያ፣ ናይ መጨረሻ እኮ ከምኡ እያ። ከይሞትካ ሓገዝ ትደሊ። ነበር። ገሊኦም ኣጆኻ ኣለኻ። ኣጆኻ። ያ፣ በዓል ዑስማን ከሎ ብእውነት ኣስመራ ቅድሚ ወትኹል እዩ። ደሓር ወትኹል መፂኡ እንታይ ኢሉ? ብፋስ ጌርካ ኣብ ኣርባዕተ መቆሎም ኢሉ። ኣታ ከመይ ትዛረብ? ዘዚልካዮም ተወንጨፍ ንቕድሚት። ኣታ ከመይ ትብል? ናይ ፍቕሪ ባድረፍ፣ ናይ ፍቕሪ ሲና ከተማ። እዚ ኢትዮጵያን ኤርትራን ምስ ተዓረቑሲ ናይ ፍቕሪ ሲና። ናይ ፍቕሪ ድረፍ ኢሎሞ። ዋ፣ ዘይተምሃረ? ኣብ ሰለስተ መቆሎም ሽምዓ ወልዓሎም፣ ዓወት ንሓፋሽ። ኣታ ምስ ናይ ውግእ፣ ናይ ናቕፋ እዮም። ዑስማን ኣይነበረን። ደሓር መን እዮም ኣምፂኦም? እንደ መን እያ? ኤፍሬም ታምሩ ምፅኦስ። ኤፍሬም ታምሩ ብኣምሓርኛ ደሪፉ ምሽክናይ። ያ፣ ንተዓረቕ ኢሉ። እምበር ኤልሳ ኪዳነ ዘልዝሎም ትብል። ሄለን መለስ ኩሊቶም ሽጦ ንግብፂ ትብል። ፍሒራ ኸ ሓንጎሎም ኣውፂኻ ንቕድሚት። ኣታ በጃኻ። ፍቕሪ ባድረፉ ግድም፣ ፍቕሪ ስኢኑ። በረኸት ዝኸፍአ እዩ። በረኸት፣ ወይ። በረኸት ናይ መን ደሪፉ? ናይ ገመል። ገመል ተወንጭፋ ንድሕሪት፣ ንድሕሪት ትሸይን ይብል። ኣታ፣ ኣታ እንደ፣ ንድሕሪት ትሸይን። ንድሕሪት ትሸይን። ወይ፣ ተሓፍር ኢኻ እኮ። እምበር ዑስማን፣ ወይ፣ ናይ ፍቕሪ ክደርፍ። እዞም ትግርኛ ዝደርፉ ፍቕሪ ዘይፈልጥዎ። እንታይ ይብሉ? ዘልዝሎም ኣብ ሰለስተ ሽምዓ ወልዓሎም ዓወት ንሓፋሽ ይብሉ። ዓወት ንሓፋሽ። ቀዳመይቲ። ዝኾነስ፣ ብጣዕሚ እዩ፣ ዝኾነስ ኮይኑ እዩ። መይቱ ይመስለኒ፣ ምሽ? ዑስማን። ዋ፣ መይቱ ኸውን። ኣታ በረኸት ኣሎ ዘይሞት፣ በረኸት መንግስትኣብ ዘይሞት። 106 ዓመት እዩ። ሕጂ ኸ ንመን ደሪፉላ? ንሓንቲ ጭሩ ደሪፉላ። ትሓልፍ ነይራስ። ኣታ በጃኻ፣ ኣታ በጃኻ። ሱቕ የለን። ጭሩ ትሓልፍ ነይራስ ደሪፉላ። 106 ዓመት። ደሓር ሰበይቲ ኸኣ ይፈልጥ። ይኸይድ፣ ይረክብ፣ በቃ ሴክስ። ይረክብ፣ ሴክስ። ሕጂ ክንደይ በጺሖም ደቁ? ዋንድዒ፣ ወላ ዝፈልጦም የለን። ኣነኸ ሕያዋይ። ኣብ ሓንቲ የብለይን እኮ። ያ፣ ሽዱሽተ መጥረስ ኣለኒ። ሰንት ኣንቶንዮ፣ ጸሎት፣ ሕልና፣ ፍቕሪ። ያ፣ እምበር ኣነ እኮ ጽቡቕ እየ ነይረ። ሕጂ እንታይ ኮይነ? ኣብ ዘይተ ማዳ፣ ኣብ ዘይተ ማዳ። ያ፣ ማዳ ናይ ምንታይ ድዩ? ጉድለት ፍቕሪ ኢሎሞ። ኣብ ሓኪም ከይደሲ ፍቕሪ የብልካን፣ ከመይ ኢልካ ፈሊጠ ኢለ። ኣብ ዘንዲ። እምበር ኣነ ዑስማን ክፈትዎ። ደሓር ሓቂ እዩ ዝዛረብ። ዋላ ሓንቲ ንሱ እውን ሓዳር የብሉን እኮ። ኣይጠዓሞን። መን ክጥዕሞ? ሕጂ ጥዒሞም ዘሎ ወዲ ትኹል፣ ጓል ኣንከረ፣ ጎብየ፣ ህበይ፣ ገመልካ። ዋ፣ ገመል ጽቡቕ ኣሎ። ዘይመዓንጣ፣ ያ፣ ዘይመዓንጣኻ ኩልኻ ትሓምም። ወይ ኩሊትካ፣ ወይ መዓንጣኻ፣ ወይ እንታይ? ያ፣ ሓንጎል ተሊካ ሓንጎል። ግን እቶም ካብ ናቕፋ ዝመጹ ሓንጎል የብሎም። ያ ዑስማን ካልኣይ ክንሰምዖ ምሽክናይ ዓለም ግናይ ምጻእ ክፉእ ያ መጺ። ኣታ ሰላም ወይ ኣነ ደሓን እየ ዘሎ። ግን ኤርትራዊ እንታይ ይብል? ኩሉ ግዜ ክስቶ ቀቲሎም እሞ ደሓን ኢና። እንዳ ጠሓኒት የለን፣ ደሓን ኢና። ማይ የለን፣ ደሓን ኢና። ኮሚደረ የለን፣ ደሓን ኢና። ሽጉርቲ የለን፣ ደሓን ኢና። 59 ዓመት ደሓን ኢና ብሉ። ኣታ ደሓን ኣይኮናን። ኣብ ጃፓን እንድሕር ሽጉርቲ ጎዲልና ይትርስኡ። ሽጉርቲ ያ፣ መዓንጣይ። ወይ መዓንጣይ ዘይትርእይዎ። ወይ ኩሊተይ። ኩሊት የብለይን። ወይ ሸይጠመ እንድየ። ኣታ ድቃስ ኣብይኒ። ድቃስ ኣብይኒ። ናበይ ድኣ ክኸይድ? እምበር ከምዚ ሓግዙኒ ንብል ምሽ? ያ፣ ክምርዖ። ሃብታም ሰበይቲ ዝረክብ፣ ሃብታም። መኪና ዘለዋ፣ ገዛ ዘለዋ፣ 350,000 ኣብ ባንክ ዘለዋ። ኣነ ኸ ሕያዋ። ይፈትዋ፣ እስዕማ። እምበር ኣይርከብን እዩ። እዚኣ ዑስማን ክደርፋ ከሎ ከምዚ ናይ ልቢ ይደርፋ። ናይ ብሓቂ። ምስ ተሸገርካ ኢኻ ትፈልጦ እዚ ደርፊ። ንበይንኻ ምስ ኾንካ። ዘርሞ ዘርሞ ኮይኑ ሓቁ እኮ እዩ። ያ፣ ተጋግየ ይጠዓስ። ግዜ እንተዝምለስ ከማይ ዝነፍዕ ኣይነበረን፣ ከማይ ዝጽብቕ ኣይነበረን፣ ከማይ ምሁር ኣይነበረን። ሕጂ ናይ ልቢ ይነግር፣ መን ይሕግዘኒ? ግን ክሕግዝ ዝደሊ ሞራል ምኽሪ ኣይትጋገዩ። እምበር ኣደይ 2 ዓመት ገይራ ወደይ። ማማ ንኢየሱስ እባ ነገር እየ ነደይ ማርያም ምሳኻ ምሓሸኒ። እውይ ክኸፍእ ብዘይ ገንዘብ፣ ብዘይ መኪና፣ ብዘይ ሓዳር፣ ብዘይ ሰበይቲ። ልብኻ ጥፍእ ይብለካ። ንጎ ትስእ። እንታይ? ጽልእ ኣቢለ፣ ጽልእ። እምበር ክንዲ ሰብ ክሕግዘኒ ደሊ። ኣነ ሓፋር ሰብ እየ። ያ፣ ናይ ሕልና ሰብ እየ። ይሕግዝካ ነይረ። ብእውነት። ያ፣ ዑስማን ሓቂ እዩ። ዝኾነስ ፈሊጠዮ። ያ ሓቂ እዩ፣ ዝኾነስ ኮይኑ ይብላ ኣሎ። ቻው ነቶም ትፈትዉኒ፣ ጽቡቕ፣ ብእውነት ብልቢ እየ ዝፈትወኩም። ሓንቲ ዘላትኒ ኸዓ ተስፋ፣ ፍቕሪ፣ እምነት። ጽባሕ ይሓይሽ ይኸውን። እምበር ከማይ ክንደይ ኣለዉ። የመን፣ ሊብያ፣ ኢትዮጵያ፣ ስዑዲ ዓረብ። ኤርትራውያን ኣይነፋዕናን። ደሓር መን ተቐቢልዎም? ጀጋኑ ኢሎም። ኣታ ጀጋኑ ኣይኮኑን፣ እቶም ዝመጹ ጀጋኑ ኣይኮኑን፣ ደቂ ሸራሙጥ እዮም። ጀጋኑ ስዉኣት እዮም። ጀጋኑ ኣካለ ስንኩላት እዮም። ተሓቢኦም ነብሩ ከይመጽኦም። ብእውነት። እንታይ ገብሩ ምስለካ? ነቶም ምሁራት ይቐትልዎም። እቶም ሽጉርቲ ዝሸጡ መሸላ ድሕልዉ ይመጹ። ደሓር እንታይ ኢሎም? ዓወት ንሓፋሽ፣ ዓወት ንሓፋሽ። ፋክ ዩ፣ ደቂ ሸራሙጥ። በዓል ጴጥሮስ ሎሚ ጀጋኑ ይኮኑ። ተሓቢኦም ነበሩ እዮም። በዓል ድሩዕ፣ በዓል ሸሪፎ ተሓቢኦም እዮም ነይሮም። እምበር ጅግና ካብ ጥይት ኣይወፅእን። ኤኒወይ፣ ተፃዊትሎም ከ ፅቡቅ ገበሮም። ካብዚ ዝኸፍእ እንታይ ኣሎ? ኣስማን ነገር ኣሎ። እምበር ጅግና ኣይመጽእን እዩ። ካብ ጥይት ኣይድሕንን እዩ። ተሓቢኦም ነይሮም። ዓወት ንሓፋሽ፣ ዓወት ንሓፋሽ፣ ፋክ ዩ፣ በይ። ደቂ ሸራሙጥ፣ ዓወት ንሓፋሽ። ሰብ እንዳሞተ ብማይ፣ ማይ ስኢኑ እንዳሞተ፣ ዓወት ንሓፋሽ ይብሉኻ። ያ፣ ቀትሩኻ ከለዉ ኣብ መቓብር ዓወት ንሓፋሽ ይብሉ። ኣታ ብጥሜት እዩ መይቱ። ያ፣ ደሓን ዓወት ንሓፋሽ በለሉ። ባንዴራ ግበረሉ። ኣርኣይቲ ግበረሉ። መቓብር ሓርበኛ። ክፉእ። ምስ ሞትካ መቓብር ሓርበኛ። Here's what I found on the web. ኤኒወይ፣ ቻው፣ የቐንየልና። ኣነ ናይ ብሓቂ ክዛረብ እየ፣ ብዙሕ ሰብ ይጸልኣኒ። ኢየሱስ ሎሚ ይድልየካ። ሎሚ ኣብዚ ጸልማት ግዜ፣ ኣብዚ ሕማቕ ግዜ፣ ሓዳር የለ፣ ፍቕሪ የለ፣ ልበይ ጥፍእ ኢሉኒ። ድፈቱኒ ከ ኣለዉ፣ ብእውነት ድፈቱኒ ከ ኣለዉ። ገርመኒ እኮ እዩ። ንምንታይ ይፈቱኒ ግን? ኤኒወይ፣ ቻው። በስመ ኣብ ወወልድ ወመንፈስ ቅዱስ። ሰማይን ምድርን ዝፈጠርካ ኢየሱስ፣ ኣደ ማርያም፣ ኢየሱስ ባትስ እያ። 2020 ደቂሱ እንታይ ኮይኑ እዩ? ኣበይ ከም ትቕመጡ? እንታይ ከም ትገብሩ? ያ፣ ረሲዖም ነበሩ። ቻው።